ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ዝበዝሐልኩም ከመይ ጸኒሕኩም ናዓኹም ሰላሕ الدين ካብ ሲአርጂ ኢንተርናሽናል ቸርች እዚ ናይ መዓልቲ ቃል ድብል ፕሮግራምና እዩ ሎም ድማ ነዚ መዓልቲ ዝኸውና ህይወት ቃል ሓቢርና ክንካፈሊና ሎም እንካፈሎ ቃል አመንፈስ ቅዱስ ንወከል ዝብል እዩ አመንፈስ ቅዱስ ንወከል አብ ኃይልና አይንወከል አብ ሰባት አይንወከል አብ ፍልጠትና አይንወከል አብ ትምርት አይንወከል አብ ስማርት መዃና አይንወከል አብ መንፈስ ቅዱስ ንወከል ሪኹም አሕዋት አብ መንፈሱ ተወኪልና እንነብሮ ናብራ አብ መንፈስ ቅዱስ ተወኪልና ንኾዶ ጎደና ቀሊል ጎደና አይኮነን በእምሮ ሰብን በብሉጽ አተሐሳስባ ሰብን ዘይክየድ ጎደና አብ መንፈስ ቅዱስ ተወኪሎም ሰባት ክኾድዎ ይኽእሉዮም እቶም አብ መንፈስ ቅዱስ ብምውካል ነፍስ ወከፍ ስጉምቶም ዝቃንዩ ሰባት እሶም ዝገብርዎ ማንም ሰብ ክገብሮ አይክእልን እዩ ምኽንያቱ እቶም አብ መንፈስ ቅዱስ ተወኪሎም ዝስጉሙ በዓቅሚ ሰብ ዘይኮነ በዓቅሚ መንፈስ አብ ህይወት ክኾዱ ስለዝኽእሉ እዮም መጽሐፍ ቅዱስ ወንጌል ዮሐንስ ምዕራፍ 14 ካብ ጥቕሲ 16 ክሳብ 17 ከምዚ ይብል አነ ኸኣ ነቦ ክልሙነኤ ንሱ ድማ ንዘለዓለም ምሳኻትኩም ዝነብር ካልእ መጻናንዒ ክበኩም እዩ ነቲ መንፈስ ሓቂ ዓለም ዘይትሪኦን ዘይትፈልጦን ስለ ዝኾነት ክትቀበሎ ኣይኮነላን እዩ ንስኻትኩም ግና ምሳኻትኩም ይሓድር ኣባኻትኩም ውን ክነብር እሞ ትፈልጥዎ ኢኹም ዋው ጎይታና ኢየሱስ ክርስቶስ ዘገርም ነገር ይነጊሩና ኸይዱ ዓለም ዘይብላ ንዓና ዘለና ነገር ይርኢና ኸይዱ ዓለም ክትፈልጦ ዘይትኽእል ንሕና ግን ንፈልጦ ፐርሰን አካል ከም ዘሎ ይነጊሩና እዚ አካል እዚ ድማ ሆሊ ስፒሪት መንፈስ ቅዱስ እዩ ሪኹም ንሕና ክንከዶ ንኽእል ጎደና ዓለም ክትከዶ ዘይትኽእል ንምንታይ ተተባህለ ንሕና አብ ዓለም ዘየለ ነገር አባና ኣሎ ንሱ ድማ ናይ እግዚአብሔር መንፈስ ቅዱስ እዩ እዚ መንፈስ እዚ አባኹም ከሓድርን ክነብርን እዩ ኢሉና ሃሌሉያ ሪኹም አሕዋት አባና ዝሓደረን አባና ዝነብርን እግዚአብሔር ዝደልዮ ናብራ ከምብረና ዝኽእል መንፈስ ቅዱስ ምሳና እዩ ዘሎ እዚ መንፈስ እዚ ነቶም አብኡ ጥራሕ ዝውከሉ በትሱ ዝመደቦ ጎደና ክመርሖም ይደሊ እዩ ግን ነቶም አብኡ ዝውከሉ ኢኹም ዝገብር ምሳኻ ስለ ዘሎ መንፈስ ቅዱስ ተጥቀመሉ ኢኻ ማለት አይኮነን ምኽንያቱ ኩሉ ኢድካ ዘሎ ክትጥቀመሉ ማለት ስለ ዘይኮነ ክትጥቀመሉ እንተደኣ ኾንካ መጀመርታ አፍልጦ ክትበለካ መጀመርታ ክትጥቀመሉ እንተደኣ ትደሊ ኾንካ ትኩረት ካብኡ ክትሓዝ ኣለዎ ክትኣምኖለካ ልብኻ ንዕኡ ክወድቕ ኣለዎ ሪኹም ኣብኡ ብምውካልና ኢና ነቲ ኣባና ዘሎ መንፈስ ክንጥቀመሉ ንኽእል ስለዚ እዩ መንፈስ ቅዱስ ኩሉ ግዜ ኣብ ርእስና ክንውከል ዘይደልየና ኣብ ዓቕምና ክንውከል ዘይደልየና ኣብኡ ጥራሕ ክንውከል ዝደልየና ሪኹም አሕዋት ብዚ መንፈስ እዚ በሓቂ እንድሕር ግዜ ክንወስድ ጀሚርና ምስ መንፈስ ቅዱስ ሕብረት ክንገብር እንድሕር ጀሚርና ኣዘራርባና ኣረኣእያና ኣተሓሳስባና ብምሉኡ ክሰፍሕን ክልወጥን ይጅምር ንምንታይ ትፈልጡ ኣሕዋት ምስ መንፈስ ቅዱስ ግዜ ዝወስዱ ሰባት ልክዕ በትሱ ዝሪኦ መጠን ክሪኡ ስለ ዝጅምሩ ቶታሊ ኣረኣእዮም ክሰፍሕ ይጅምር ዓቕሞም ክልወጥ ይጅምር ባህሪኦም ክቕየር ይጅምር ምኽንያቱ ምስ ጊዜ ብዝወሰድካ መጠን ኣብ ነፍስ ወከፍ ስጉምትኻ ንዕኡ ብዝተወከልካዮ መጠን ኣይሕፍረካን እዩ ኣይሕፍረክን እዩ ሓፍተይ ኣባኺ ዘሎ መንፈስ ክሳዕ ክንደይ ትውከልዮ ነገር ክትገብሪ ክትሓስቡ ኸለኺ ኣብ መን ተወኪልኪ ኢኺ ነቲ ነገር ክትገብርዮ ትደሊ ሪኹም ኣሕዋት ዝኾነ ዕቅድ ከነውፅእ ከለና መንፈስ ቅዱስ ይርኤና እዩ ነቲ ዕቅድ መንፈስ ቅዱስ ኣለዎ የብሉን ብሓቂ ኣብቲ መንፈስ ዲና ተወኪልና ንዕቅድ ዘለና ወይስ ኣብቲ ብደገ ዝመፀናን ዝረኸብናዮን ዓቕምናን ኢና ንውከል ዘለና ሪኹም አሕዋት መንፈስ ቅዱስ በባህሪኡ ተዳፋእ ይኮነን አይዳፋእን እዩ ተሓቂ የርኤካ እሞ ነቲ ሓቂ እንድሕር ተኸቲልካሉ ድማ ይረድአካ ስለዚ ክትውከሎ ምርጫኻ እንድሕር ዘይኮይኑ ምሳኻ ኸሎኳ ክረድአካ እንዳደለየኳ ኣብ ህይወትካ ክገብሮ ዝደለኻ ይገብሮ ይኽእል እዩ ምኽንያቱ እዚ መንፈስ እዚ ንዝእመንዎን ንዝውከልዎን ዝሰርሕ መንፈስ እዩ ክርስትና
بأمرو سبن ببلوص التحساسبان سمارت بمخانكان ديجري بمسكالكان كتنبرو زي تخيل هيوتيو مخنياتو لعل ديجري مسكال زحلف سلازغونا كريستنا ريخم نكريستنا بتخكل كنبرو انتدأ خوينا منفس قدوس يدلينا يو بجيكا منفس قدوس نكريستوس نعنا هياو كجبرلنا زخيل ما نم أكال يلن ريخم اتوم نمنفس قدوس مسؤول حبرت زغبرو سبات نكريستوس بافوم زي كونه بهيوتهم يفلطويهم يستماقرويهم منفس قدوس نكريستوس كتستماقرو كتنبرو بؤو كتجلص زغبر حيل اللويو كريستوس نعنا هياو زخون بمنفس قدوس بزي منفس قدوس كريستوس نعنا هياو كخون ايكلنيو سلازي كابز خينايو زلنا نلعل خنكيدي كاليو كابز تغعيزنا زلنا نلعل خنغعازي كاليو اي ندرت نمنتاي ندرت علنا زي دروت منفسا وشتنا حيزنا خلنا ريخو محوات كابتا حدا نغعزونا زدرتو اطامامتانان توكلتنان ام منفس قدوس انت زي كوينيو اندحر كاب منفس قدوس توكلتنا تعاليو اب نغرات توكلتنا اندحر كودق جميرو غعزونا خصبب يجمر راينا خصبب يجمر عقمنا دما ليميتيشن كغبرو لي جمر ليميت كون يجمر واي تتباهله بزي منفس قدوس كاب غدب وصاي هيوت منبار اي كالني ريخوم ابو زوكلو كاب غدب وصاي هيوت اللوم اتوم ابو زي وكلو ابزلوم نغرن ابسبن ابرسو من زوكلو گن كنو غعزوم غدوبيو سلازي كاب غدب وصاي كتنبر نز منفس ازي توكلو نز منفس ازي تأمنو مصحف قدوس أوانجيل يوحنس معرف 16 تقص 13 خمزي بل وانجيل يوحنس معرف 16 اشي تقص 13 اتي منفس حق مسمص اغنا نسو زسمع زبله يززارب انبر ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቁን ክመርሐኩም እዩ ንሱ ካባይ ክወስድ ክነግረኩም እሞ ንዓይ ከኽብረኒ እዩ ሪኢኹም ንዓይ ከኽብረኒ እዩ ክርስቶስ አባና ዝኽብር ክርስቶስ አባና ዝግለጽ ኣብ መንፈስ ቅዱስ ብዝተወከልና ያመጠን እዩ ኣብ መንፈስ ቅዱስ ክንወከል ኮለና ዘይተገለጹ ነገራት ኣብ ህይወትና ክግለጹልና ይጅምሩ ዝተሰወሩ ነገራት ምስዋር ጠጠው ከብሉ ይጅምሩ ምኽንያቱ መንፈስ ቅዱስ ኣብ ዘለዎ ዝስወር ነገር የለን ነገራት ኣይስወሩኹን እዮም ዋይ ተተባሃለ ኣብቲ መንፈስ ትውክልቲ ስለ ዝገበርኪ ኩሉ ንዓኺ ግሉጽ እንዳኾነ ክመጽ ይጅምር ስለዚ ሰፊሕ ጎደና ክትከዲ ካብ ዘለኽዮ ንላዕሊ ክስጉሚ ካብ ገደብ ወጻኢ ክትነብሪ ፈቃድክን ተደኣ ኮይኑ ኣብ መንፈስ ቅዱስ ተወከሊ ኣብዚ መንፈስ ዘለና ትውክልቲ ክዓቢ ንደልን ተኾይና መዓልቲ መዓልቲ ከይቋረጽና ምስ መንፈስ ቅዱስ ሕብረት ንግበር ፌሎውሺፕ ንግበር ምኽንያቱ ምስኡ ሕብረት ብዝገበርናዮ መጠን ኣብኡ ዘለና ኮንፊደንስ ኣብኡ ዘለና ትውክልቲ ካብ ግዜ ናብ ግዜ ክውስኽ ክጅምር እዩ እንተ ደኣ ኣብ መንፈስ ቅዱስ ዘለና ትውክልቲ ወሲኹ ንዓለም ክንበጽሕ ንኽእል ኢና ምኽንያቱ ዓለም ንዕኡ ምንም ኣይኮነትን ከም ንጣብ ማያ ስለዚ እቶም ንመንፈስ ቅዱስ ዝውከሉ ንዕኦም ዓብ ዝበሃል ነገር የለን ኩሉ ንእሽተይ እዩ ኣባኺ ኣሎሞት መንፈስ ተወከልዮ ካብ ገደብ ንላዕሊ መታን ክትነብሪ መጽሐፍ ቅዱስ በብዙሕ መንገዲ ንመንፈስ ቅዱስ ክንውከል ይዝመኽረና ስለዚ ኩልና ሓቢርና ከምዚልና ንዓውጅ እግዚአብሔር አቦ ስለቲ ክቡር ህያብካ መንፈስ ቅዱስ የመስግነካ ኣለኹ አባይ ስለዝሓድርን አባይ ስለዝነበረን ተመስገን አባይ ትሰርሕ ህይወት ናይ መንፈስ ቅዱስ ህይወት ያ ኩሉ ጊዜ بحقن ببلوص منجدن بمريحنت منفس قدوس سلازخيد እግዚአብሔር አምላኬ يمسكنك الله آمين تبارك